السلام عليكم ورحمة الله وبركاته. بسم الله والحمد لله والصلاة والسلام على رسول الله وبعد. ዝኸበርኩም ኣሕዋትን ኣሓትን ከመይ ኣለኹም? እንሻኣላህ እዚ ሓድሽ ክታብ ሎማዓንቲ ኣዳሊናዮ ዘለና ፊቅሁል ዒባዳት። ነዓም፣ ኩላህና ድማ ኣልሓምዱሊላህ ኣብዚ ተኣኪብና ዘለና ሰባት ዒባዳ ንረቢ ስብሓነ ወተዓላ ንገብር ኢና እንሻኣላህ። እዚ እቲ ተስፋና እዩ ማለት እዩ። ስለዚ ክንገብር ከለና እኮ እቲ ዒባዳ ልክዕ ኣፍልጦ ሃሊካ ክትገብሮ ከሎ፣ ደሊል ፈሊጥካ ክትገብር ከለኻ፣ እዚ እቲ ኣዕላ ኣንዋዕ ዒባዳ ዝበሃል ማለት እዩ። ንረቢ እቲ ኣሕካም ናቱ ፈሊጥካ ክትግዝኦ ከለኻ ዝበለጸ እዩ። ስለዚ ዝኸበርኩም ኣሕዋት፣ ቢዳየተን ኣብዚ ናይ ፊቅህ ዒባዳት ክታብ ብምንታይ ኢና ንጅምር? ብኣጠሃራ። ነዓም፣ እዚ እቲ ቀንዲ ኣሳስ ኣብቲ ጽሬት። ተረዲኹምኒ? ሓደ ሰብ ተዘይጸርዩ ዒባዳ ክገብር ኣይክእልን እዩ። ስለዚ ጠሃራ ኣብኡ ክንዛረብ ኢና። ብድሕሪኡ ብዛዕባ ውዱእ ክንዛረብ ኢና። ኣብኡ ኣርካን ናይ ሽሩጥ ናይ ሱነን ልውዱእ ኩሉ ኩሉ እንሻኣላሁ ጀለ ወዓዝ ሎሚ ኣብዚ እቲ ኣርእስትና ማለት እዩ። ኣወላን ዝኸበርኩም ኣሕዋት፣ ፈድሊ ናይ ጠሃራ የክፊና። ረቢ ስብሓነ ወተዓላ ኣብ ቁርኣን ነቶም መን እዮም ዝበሃሉ ሰሓበቱ ረሱሊላህ ኣብ መስጅድ ቁባእ ቀጻሊ ወዱእ ናቶም ክፈርስ ከሎ ኣይጸንሑን እዮም፣ ኣይድቅሱን፣ ቅሳነት ኣይረኽቡን። ብድድ ኢሎም ውዱእ ይገብሩ። ገለ ነገር ተመጺዎም ብድድ ኢሎም ጠሃራ ይገብሩ። ጀናባ ተኾይኖም ጠሃራ ይገብሩ፣ ይሕጸቡ። ረቢ ስብሓነ ወተዓላ ተገዳስነቶም ኣብ ጠሃራ ምስ ረኣየ እንታይ ኢልዎም? فيه رجال يحبون أن يتطهروا والله يحب المطهرين። ኣብ ካሊእ ኣያ ድማ إن الله يحب التوابين ويحب المتطهرين። ዝኸበርኩም ኣሕዋት፣ ጠሃራ ማለት ብስነ ቋንቋ እኮ ጽርየት ማለት እዩ። ተረዲኹምኒ? ሕጂ እቲ ጠሃራ፣ እቲ ጽርየት ኣብ ክልተ እዩ ዝኽፈል። መጀመርታ ጠሃራ ማዕነዊ ኣሎ፣ ካልኣዩ ድማ ሕሲ። መጀመርታ ባህርያዊ ኣሎ፣ ሓደ ካፍር እዚ ጽሩይ ኣይኮነን። ጽሩይ ኣይኮነን። ኣነ ብደጋዊ ትርኢት ኣይኮንኩን ዝዛረብ ዘለኹ። ብደገ ጽሩይ ክኸውን ይኽእል፣ ክዳኑ፣ ነብሱ ክሕጸብ ይኽእል እዩ። እዚ ወላ ሓንቲ ደጋዊ ነጃሳ ይለብሰሉ እዩ። ኣማ እቲ ጽሬት ናቱ ግን ደጋዊ ደኣ እምበር ውሽጣዊ ርስሓት ኣብኡ ኢና ክንዛረብ። إنما المشركين نجس፣ ነጃሳ ከም ዘለዎም፣ እቲ ነጃሳ ዝዓበየ ነጃሳ ኩፍሪ እዩ ማለት እዩ። ካፊር ነጅስ እዩ ማለት እዩ። ኣማ ጠሃረቱን ሕሲ ዝበሃል ደጋዊ፣ ሓደ ሰብ ያዕኒ ኣብ ወዱእ ኣይጸንሕን፣ ወዱእ ዘፍረሰ ሰብ ወይ ሓንቲ ጓል ኣንስተይቲ ሓፍትና ደውራ ሻህርያ ይመጻ፣ ደም ማለት እዩ። ሓራስ ድማ ኣብ ሰዓት እዚ ግዝያዊ ጠሃራ፣ ያዕኒ ኣብ ጠሃራ የላን፣ ግን እዚ ጠሃራ እዚ ብማይ እዩ ድለግስ ማለት እዩ፣ ብማይ ይለግስ። ስለዚ ዝኸበርኩም ኣሕዋት፣ ጠሃራ ኣገዳሲ ምዃኑ ፈሊጥና ዝያዳ ክንግደስ ክንክእል ኣለና። በል ሓደ እስላማይ ውዱእ፣ ቀጻሊ ውዱእ ክጸንሕ ኣለዎ። ከምቲ ረሱል ዓለይሂ ሰላቱ ወሰላም ولا يحافظ على الوضوء إلا مؤمن፣ ሓደ ኢማን ናቱ ምሉእ ዝኾነ እኮ እሱ ጥራይ ነዚ ውዱእ ተገዳስነት ዘለዎ። ቀጻሊ ውዱእ ዝጸንሕሲ እቲ ኢማኑ ኸላስ ኣኺሉ ዝተረፈ ኢማን ዘለዎ ሰብ ጥራይ ኢሎምና። ስለዚ ትፈልጡ ኢኹም ሓዲስ ንቢላል እንታይ ያዕኒ ረሱል ተገዲሶም ሓደ መዓልቲ ሓቲቶሞ፣ ما هي أرجى عمل عملته في الإسلام يا بلال، إني سمعت خشخشة نعليك في الجنة أو دف نعليك። ኣብ ጀና እኮ ያዕኒ እቲ ድምፂ ናይ እግርኻ ናይ ጉዕዞኻ ሰሚዐ፣ እንታይ ደሎ እዩ እቲ ብእስልምና ዝዓበየ ዓመል ዝሰራሕካዮ ኢሎ። ተረዲኹምኒ? ኢልዎ፣ ያ ረሱለላህ፣ ቀጻሊ ሓደስ ከጋጥመኒ እንከሎ ናብ ውዱእ ይጎይ፣ ውዱእ ገይረ ረክዓተይ ንሰግድ። ርእይዎ፣ በዛ ስራሕ እዚኣ ቀጻሊ ስለ ዝገበራ ኣብ ጀና ድምፂ ናቱ ተሰሚዑ ማለት እዩ። ስለዚ ንሕና ክንጓየ ክንክእል ኣለና ኣብ ጠሃራ። ስለዚ ዝኸበርኩም ኣሕዋት፣ ብምንታይ ኢና ጠሃራ ንገብር? እዛ ሕቶ ናባኹም እያ። ጠሃራሲ ብምንታይ ኢና ንገብር? ጠብዓን ጠሃራ ብማይ። እንታይ ዓይነት ማይ? ኣወለን እቲ ዝበለጸ ማይ ዝኸበርኩም ኣሕዋት፣ እቲ ካብ ሰማይ ዝወርድ እዩ። ዝናብ እቲ ኣዕላ ኣንዋዕ ጠሃራ፣ በዚ እቲ ዝበለጸ ማይ እዩ ማለት እዩ። ረቢ ስብሓነ ወተዓላ ኣብ ቁርኣን ደሊል እንታይ ይብለና? وأنزلنا من السماء ماء طهورا። እዚ እቲ ቀዳማይ ደረጃ ዝበለጸ ማይ እዩ ማለት እዩ። እንታይ ዝበለጸ ደኣ? ኣሎ ድዩ ደኣ ማይ ካሊእ ማይ? ነዓም፣ ማይ እኮ ኣብ ሰለስተ እዩ ዝኽፈል። ኩሉ ማይ ኣይኮነን ጣሂር። ኣብ ሰለስተ ይኽፈል እዚ ማይ እዚ። መጀመርታ ቀዳማይ እንታይ ይበሃል? ጣሂሩን ሙጣሂር። ቀዳማይ ጣሂር እዩ ንባዕሉ፣ ንዓኻ ድማ ክዳንካ ከይተረፈ፣ መሬት ከይተረፈ፣ ረሳሕ ቦታ ኩሉ ከጽርዮ ዝኽእል፣ እዚ እቲ ቀዳማይ ደረጃ እዩ። ኢንሻኣላህ ብተፍሲል ክንገልጾ ኢና ማለት እዩ። ካልኣይ ድማ ማኡን ጣሂር ገይሩ ሙጣሂር። ካልኣይ ድማ ኣሎ ንባዕሉ ጽሩይ እዩ፣ ወላኪን ከጽርየካ ኣይክእልን እዩ ይብሉና ማለት እዩ። ስለዚ ሳልሳይ ድማ እዚ እቲ ቀንዲ ዘይተደለየ ማይ፣ እሱ ድማ ማኡን ነጅስ፣ ረሳሕ ማይ። እዚ ኣየጽርየካን፣ ንባዕሉ እውን ጽሩይ ኣይኮነን፣ ቦታ ከጽሪ ኣይክእልን፣ ክዳንካ ከጽሪ ኣይክእልን። እዚ ጠቕላላ ክትቀርቦ የብልካን ማለት እዩ። እቲ ቀዳማይ ማኡን ጣሂር ሙጣሂር ዝበልናዮ እዚ ሙጥለቅ እዩ። ኸላስ ናይ መወዳእታ ዝበለጸ ማይ እዩ። እሱ ድማ ዝናብ ወይ ድማ በረድ ምስ ሓቐቐ እሱ ወይ ስሉጅ፣ ስሉጅ ተሪኢኹሞ ድማ ኣብዚ ቆራሪ ቦታ ሑጻ ዝመስል በረድ እሱ ድማ ኣሎ። ከምኡ ድማ ናይ ማይ ጫጫዕታ ዝመስል ጽሩይ ማይ፣ እዚ ኩሉ ካብ መሬት ድማ ዝወጽእ ኩዕት ኩዕት ምስ ኣበልካዮ ጽሩይ ማይ ካብ መሬት ፈልፊሉ ዝወጽእ፣ እዚ ኩሉ እንታይ እዩ? ጣሂር እዩ ማለት እዩ። ኣወል ረቢ ስብሓን ወተዓላ እቲ ዝናብ ክጠቕሰልና እንከሎ ብኡ ውዱእ ክንገብር፣ ብኡ ነብስና ክንሕጸብ ግዲ ደልዩና እንታይ ይብለና? وينزل عليكم من السماء ماء ليطهركم به። ኣላሁ ኣክበር። ረቢ ስብሓን ወተዓላ ካብ ሰማይ ማይ እኮ ይሰድልኩም ኣሎ። ንምንታይ ያ ረብ? ليطهركم به፣ ብኡ ክትጠህሩ ማለት እዩ። ተረዲኹምኒ? ከምኡ ድማ ካልኣይ ኣሎ ዝበለጸ ማይ ድማ ማይ ናይ ባሕሪ። ነዓም፣ ሰሓባ ሓደ ግዜ ሓቲቶሞ ንረሱል ዓለይሂ ሰላቱ ወሰላም፣ يا رسول الله، إنا نركب البحر ونحمل معنا القليل من الماء، فإن توضأنا به عطشنا። መርከብ ክንድይብ ከለና፣ ባሕሪ ክንከይድ ከለና፣ ያ ረሱሉላህ፣ ውሑድ ማይ ሒዝና እሞ ንኸይድ፣ ስለዚ ንጸምእ፣ እንተሰቲናዮ ሲ፣ ኸላስ፣ ያዕኒ እቲ ናይ ወዱእ ዝሓሰብና እንተሰቲናዮ፣ ውዱእ እንታይ ክንገብር ኢና? ስለዚስ أفنتوضأ بماء البحر፣ በቲ ናይ ባሕሪ ማይ ተተወዳእናኸ፣ ውዱእ ከምኡ ተገበርናኸ ኢሎሞ ማለት እዩ። ረሱል ረሒም እዩ። እንታይ ኢሎም ትፈልጡ ዲኹም? هو الطهور ماؤه الحل ميتته። هو الطهور ماؤه الحل ميتته። እቲ ማይ እኮ ጠሁር እዩ፣ ጽሩይ፣ ናይ ባሕሪ ማይ ጽሩይ እዩ ማለት እዩ። ከምኡ ድማ ውዱእ ክትገብረሉ ትኽእል። ኣብኡ ዘሎ ድማ ምዉት ዓሳ ማለት እዩ። እዚ ድማ ዋላ ምዉት ይኹን ደኣ እምበር ክትበልዖ ሓላል እዩ ይብለና ረሱል ዓለይሂ ሰላቱ ወሰላም። ስለዚ ዝኸበርኩም ኣሕዋት፣ በቲ ማይ ያዕኒ ኣብ ሰለስተ ይኽፈል። እቲ ቀዳማይ እንታይ ኢልና? ካብ ሰማይ ዝወረደ፣ እዚ እቲ ቀዳማይ እዩ፣ ጣሂር እዩ፣ ክጥህረካ ዝኽእል። ካልኣይ ድማ ጣሂር እዩ፣ ወላኪን ኣይጥህረካን እዩ። ከመይ ይጥህረካን? ንኣብነት ሓደ ሰብ ውዱእ ይገብር፣ ካብቲ ውዱእ ዝተረፈ ማይ እዚ ጣሂር እዩ። ነዓም፣ ወላኪን እንታይ እስከ ካልኣይ ግዜ ውዱእ ክትገብረሉ ኣይፍቀድን እዩ። ተረዲኹምኒ? ጣሂር እዩ ንባዕሉ። ለኣነ ሰሓባ ሓደ ግዜ ኣብ ሱልሑል ሑደይብያ ረሱል ወዱእ ምስ ገበረ እቲ ማይ ኩሉ መሬት ከይወድቕ ኣብ ኢዶም ይወድቕ ነይሩ። ድሓር ነብሶም ይደርዝሉ፣ ተበሩክ ይገብሩ ነይሮም ብረሱል ዓለይሂ ሰላቱ ወሰላም። ድሕሪ ረሱል ዓለይሂ ሰላቱ ወሰላም ንወላ ሓደ ተበሩክ ክትገብር ኣይፍቀድን እዩ ማለት እዩ። ስለዚ ጣሂር ስለ ዝኾነ ኣብ ነብሶም ይደርዝሉ ነይሮም። ነጅስ ተዝኸውን ነይሩ ኣብ ነብሶም ኣይመደረዝሉን ነይሮም ማለት እዩ። ስለዚ እቲ ቀዳማይ እቲ እዩ። ካልኣይ ድማ ጣሂር ኮይኑ ዘየጠህረካ እዛ ዝገለጽናያ ማለት እዩ። ሳልሰይቲ ድማ ያዕኒ ስብሓንላህ ማኡን ነጅስ ማለት እዩ። ኸላስ እዚ ውሑድ ይኹን ዋላ ብዙሕ ይኹን ነጅስ ማይ ኣሎ። እዚ ምልክታት ናቱ ድማ እንታይ ማለት እዩ? ወይ ጣዕሙ ክቕይር ኣለዎ፣ ወይ ድማ መልክዑ ሕብሩ ክቕይር ኣለዎ። ከምኡ ድማ ያዕኒ ጨና ድማ ሽታ ናቱ ፍሉይ ተኾይኑ እዚ ኣብ ነጃሳ ኣትዩ ስለ ዘሎ ብእኡ ክንሕጸብ ብእኡ ውዱእ ክንገብር ኣይፍቀድን እዩ ማለት እዩ። ስለዚ እዚ ኣብ ሰለስተ ይኽፈል። ንዑ እስከ ሕጂ እዚ ሰለስተ ነገራት ምስ ፈለጥና ብምንታይ ውዱእ ከም ንገብር ፈሊጥና ኣለና። እዚ ማይ ንኸፋፍሎ ዘለና እኮ ውዱእ ክንገብር ከለና ክጠቕመና እዩ ማለት እዩ። ስለዚ ኣብ ውዱእ ንምጻእ በሉ። ኣወል ማይ ዓይነቱ ፈሊጥና ኣለና። ሓደ ሰብ ውዱእ ከይገበረ ሰላት ተኣትዩ እንታይ እቲ ሰላት ናቱ? ባጥል፣ ክልኩል እዩ። لأن الرسول عليه الصلاة والسلام ይብል لا صلاة بدون وضوء። ረቢ ስብሓነ ወተዓላ ኣብ ቁርኣን يا أيها الذين آمنوا፣ እዚ ኺጣብ يا أيها الذين آمنوا እንተ ኢሎም ዑለማ ኢሎም ኸላስ ከምቲ ዓብዱላህ ብን መስዑድ ዝበሎ ያዕኒ እዝንኻ ቅር ኣቢልካ ስማዕ፣ ወይ ረቢ ስብሓነ ወተዓላ ንዓኻ ዘገድሰካ ነገር ክነግረካ እዩ፣ ወይ ዝኽልክለካ ነገር ተኾይኑ ተኸልከል ክብለካ እዩ፣ ወይ ትእዛዝ ተኾይኑ ድማ ክእዝዘካ ስለ ዝደለየ እዩ። ስለዚ يا أيها الذين آمنوا إذا قمتم إلى الصلاة فاغسلوا وجوهكم وأيديكم إلى المرافق وامسحوا برؤوسكم وأرجلكم إلى الكعبين وإن كنتم جنبا فاطهروا። ነዓም፣ ረቢ ስብሓነ ወተዓላ ኣንቱም ኣመንቲ ኣብ ሰላት ክትኣትዉ ተኾይንኩምሲ ኸላስ ገጽካ ክትሓጽብ ከም ዘለካ፣ ከምኡ ድማ ኣእዳውካ ክሳብ መራፊቕ፣ ርእስኻ ድማ ክትደርዞ ከም ዘለካ፣ ክሳብ እቲ እግርኻ ከማን ክልቲኡ ክትሓጽቦ إلى الكعبين፣ ከምኡ ድማ ብጀናባ እንተሊኻ ክትጠሃር ኣሎ። እዚ ደሓን ብተፍሲል ክንመጾ ኢና ማለት እዩ። ኣወል ብኣያ ይኹን ብሓዲስ ሓደ ሰብ ውዱእ ዘይገበረ ተኾይኑ ኸላስ ጠሃራ ስለ ዘይብሉ እቲ ሰላት ናቱ መርዱድ እዩ። በል ዓምደን እናፈለጠ ሓደ ሰብ ኣብ ሰላት ተኣትዩ፣ እዚ ዑለማ ኢሎም ኣብ ዲን ይጻወት ስለ ዘሎ፣ ኣብ ዒባዳት ይላገጥ ስለ ዘሎ ኣብ ኩፍሪ ኣቱ ኢሎም፣ والعياذ بالله። ስለዚ ሓደ ሰብ ብዘይ ውዱእ ኣብ ሰላት ክኣቱ የብሉን ማለት እዩ። ንዑ እስከ ፈዳኢል ናይ ውዱእ፣ ፈዳኢል ናይ ውዱእ ዳ ናይ ቢላል ጠቒስና ዓንተቦይ፣ ሓታ ረሱል ዓለይሂ ሰላቱ ወሰላም ኣብ ናይ ሓዲስ ማለት እዩ እንታይ ኢሎም? من توضأ فأحسن الوضوء ثم صلى ركعتين، لا، فأحسن الوضوء ثم قال أشهد أن لا إله إلا الله وأشهد أن محمدا رسول الله، اللهم اجعلني من التوابين واجعلني من المتطهرين እንተ ኢሉ فتحت له أبواب الجنة الثمانية። ሙጀረድ ሓደ ሰብ ውዱእ ገይሩ ድሕሪ ውዱእ ዘላ ዱዓ እንተ ገይሩ ኣፈፌት ናይ ጀና ሸሞንቲኡ እኳ እዩ ዝኽፈተሉ ኢሎም። ሱብሓነላህ። ዑስማን ኢብን ዓፋን ሓደ ግዜ ውዱእ ገይሩ፣ እዛ ውዱእ እዚኣ ናይ ረሱል ዓለይሂ ሰላቱ ወሰላም እያ፣ ረሱል ኢሎምና غفر الله له ما تقدم من ذنبه፣ ከምዚኣ ዓይነት ውዱእ ዝገበረ ድማ እቲ ዝኑብ ናቱ ኩሉ ይሕጸበሉ ኢሎምና ማለት እዩ። ሱብሓነላህ። እዚ ዓይነት ፈድሊ ካብ ሰማዕና ንዑ በሉ ተሃንጢና ውዱእ ጌርና ናብ ውዱእ ንእቶ። ንዓ ንዑ ንዓ ምስታን ሕጂ ኣይትተሃወኽ ኣንቲ ሓፍተይ ኣይትተሃወኺ። ኣብ ውዱእ ቅድሚ ምእታውኪ ሽሩጥ ኣለዎ። ንዓም ጀና ሱቕ ኢላ ኣይትኽፈትን እያ። ሽሩጥ ኣለዎ፣ ዓንድታት ኣለዎ ናቱ። ኩሉ ኣገባባት ፈሊጥና ኢና ንኣትዎ ማለት እዩ። ካብቲ ሽሩጥ ናይ ውዱእ ዝኸበርኩም ኣሕዋት ዑለማ ኢሎም እኽትላፍ ናይ ዑለማ ኣሎ። ገሊኦም ሸሞንተ፣ ገሊኦም ትሽዓተ፣ ገሊኦም 10 ኢሎም። ሙኣሊፍ ረሒመሁላህ ግን እንታይ ይብል ኣሎ? 10 ምዃኑ ሽሩጥ። መጀመርታ ኢሉ ቀዳማይ ሸርጢ ኣልኢስላም። ነዓም፣ ሓደ ከምቲ ቀዲምና ዝበልናዮ ኣስላማይ ክኸውን ኣለዎ። ኣስላማይ ተዘይኮይኑ ኻላስ እቲ ውዱእ ናቱ ሰሒሕ ኣይኮነን ማለት እዩ። ካልኣይ ድማ ዓቕሊ ክህልዎ ኣለዎ። ዓቕሊ ማለት ያዕኒ ብትግርኛ ተጻዋራይ ማለት እዩ። ወላኪን ኣብዚ ብዓረብ ዓቕሊ ክበሃል ከሎ ኣእምሮ ዘለዎ፣ ከመዛዝን ዝኽእል ኣእምሮ ዘለዎ ማለት እዩ። ዝባለቐ ወይ ዝባለቐት፣ ከምኡ ድማ መጅኑን ክኸውን የብሉን፣ ጽሉል ኣእምርኡ ዝሰሓተ ክኸውን የብሉን ማለት እዩ። ሳልሳይ ድማ ተምይዝ። ተምይዝ ያዕኒ ዝፈልጥ ሰብ ክኸውን ኣለዎ። ንምንታይ ውዱእ ይገብር ኣሎ? ካብ ጀናባ ድዩ? ያዕኒ ካብ ቁስሊ ድዩ? ዋላስ ሰላት ክኣቱ ስለ ዝደለየ ኣሕካም ፈሊጡ ድዩ? ክፈልጥ ኣለዎ። ምኽንያቱ ዘይፈልጥ ተኾይኑ፣ ከመይ ጌርካ ውዱእ ከም ዝግበር ዘይፈልጥ ተኾይኑ፣ ሃዛ ኸጣእ። እዚ ኣብ ሸርጢ እትይዎ ኢማም። ንምንታይ? ሓደ ሰብ ማይ ሒዙ ውዱእ ክገብር ከሎ ኣይፈልጥን እዩ። ሱቕ ኢሉ ጃሕ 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 የብለሉ ተኾይኑ፣ እቲ ኣገባብ ናይ ውዱእ ዘይፈልጥ ተኾይኑ፣ እዚ ተምይዝ ክፈላለ ስለ ዘይከኣለ ሸርጢ ናቱ በጢሉ ኣሎ ማለት እዩ። ራብዓይ ድማ ንያ ክገብር ኣለዎ። ውዱእ ክገብር ከሎ ቀዲሙ ንያ ክገብር ክኽእል ኣለዎ። ንፅርየት ኖርማል ኣብ እግሩ ዘሎ ርስሓት ክኣሊ ድዩ ውዱእ ዝገብር ዘሎ፣ ዋላስ ናይ ብሓቂ ረፍዑል ሓደስ፣ እቲ ፈሪሱ ዘሎ ውዱእ ኣብ ጠሃራ ከም ዘየለ ፈሊጡ ድዩ ውዱእ ዝገብር ዘሎ? እዚኣ ድማ ራብዓይ ሸርጢ እትዮማ ማለት እዩ። ሓምሻይ ድማ استصحاب حكمها بألا ينوي قطعها حتى تتم طهارته። ሓምሻይ ድማ ግድን እቲ ሕክሚ ፈሊጥካ ንያ ክትገብር ኣለካ። እቲ ንያ ድማ እንታይ እስከ ኣሕዋት? ክሳብ እታ ጠሃራ ኩላ ትውዳእ፣ ክሳብ እታ ጠሃራ ትውዳእ ንያ ኣብ መንጎ ክትቆርጽ የብልካን። ሓደ ሰብ ውዱእ ይገብር ጸኒሑ ርእሱ ምስ ደረዘ፣ ገጹ ሓጺቡ ርእሱ ምስ ደረዘ ንያ ይቆርጽ። ኸላስ ውዱእ ገዲፈ ኣለኹ ኢሉ ቁሩብ ጽኒሕ ኢሉ ድማ ከም ብሓድሽ ካብታ ዝነበራ ይቕጽል ተኾይኑ፣ ላ፣ ከም ብሓድሽ ካብ መጀመርታ ተመለስ ኢና ንብሎ። ምኽንያቱ ንያ እንተቆሪጽካ እታ ውዱእ በጢላ ኣላ ማለት እዩ። ሻድሻይ ድማ وانقطاع موجب الوضوء። እዚ ድማ እንታሽ መዋንዕ ክህሉ የብሉን። ሓደ ሰብ ኢዱ ቆራጽ ተኾይኑ ኸላስ ጸገም ዝበሃል የብሉን። እንታ ኢድ ኣይትሕጸብን እያ፣ ያኒ ስለ ዘየላ ጸገም ዝበሃል የብሉን። መዋንዕ እግሩ ቆራጽ ክኸውን ይኽእል ሓደ ሰብ፣ ከምኡ ድማ ብርቱዕ፣ ያኒ ደም ኣብ ኢዱ ቁስልታት ይህልዎ፣ ብርቱዕ ደም ይፈሶ፣ ከምኡ ማይ ተገይሩሉ ኣብ ዘይተደለየ ተኣሽሙ ይወድቕ ተኾይኑ፣ እዚ ከም ይገድፎ ማለት እዩ፣ ኣየድልን እዩ ኢሎም ዑለማ። ታሽዓይ ድማ፣ ናዓም፣ ሻውዓይ፣ ባረከላሁ ፊኩም፣ استنجاء أو استجمار قبله፣ ቅድሚ ውዱእ ምግባር ድማ ግድን፣ ያኒ እቲ ፍረ ነብስኻ ይኹን ዋላ ኩሉ መቐመጫ ክትሓጽቦ ክትክእል ኣለካ። ተዘየለ ድማ፣ ሸርጢ እዚ እዩ። እስትጅማር ትገብር፣ እስትጅማር ወይ ብእምኒ ማለት እዩ፣ ወይ ብእምኒ ወይ ብወረቐት ጽሩይ ሶፍት መሳሊ፣ በዚ እስትጅማር ክትገብር ትኽእል ኢኻ። ብዓጽሚ ክትገብር ኣይፍቀድን እዩ። ከምኡ ድማ ብኩቦ፣ ኩቦ ትፈልጦ ኢኹም ኣብ ዓድና ዘሎ፣ ብኡ እውን ኣይፍቀድን እዩ፣ ክልኩል እዩ እስትጅማር ብኡ ክትገብር። ዓጽሚ ከምኡ ድማ ኩቦ ማለት እዩ። ስለዚ እስትንጃእ ብማይ ይኸውን፣ እስትጅማር ድማ ብእምኒ ማለት እዩ። ሻምናይ ድማ እቲ ማይ ጣሂር ክኸውን ኣለዎ፣ ሙባሕ ዝኾነ ጣሂር ክኸውን ኣለዎ። ንኣብነት ሓደ ሰብ ብጸባ ውዱእ ይገብር ተኾይኑ ላ የጁዝ፣ ኣይፍቀድን እዩ፣ ማይ እዩ ተፈቂዱና ንብል ማለት እዩ። ታሽዓይ ድማ وإزالة ما يمنع الوصول إلى البشرة፣ ከምኡ ድማ ኣዝማልቶ መሳሊ ናብቲ ቆርበትካ ደየብጽሕ ማይ ክበጽሕ ዘይክእል ነገራት ኣሎ። ንኣብነት ሓንቲ ብሑቕ ትለውስ፣ እቲ ብሑቕ ኣብኡ ይነቅጽ፣ ስቕ ኢላ ውዱእ ትገብር፣ እዚ ሸርጢ እዩ ማለት እዩ። ከም ሸርጢ ስለ ዝኾነ እቲ ብሑቕ ወዲ ብሑቕ ኩሉ ክተልግሶ ክትክእል ኣለዋ ማለት እዩ። እቲ ኣብ ነብሳ ዝጠበቕ ዘበለ እዚ ኩሉ ኣልጊሳ ናጻ ምስቲ ማይ ክትራኸብ ኣለዋ ማለት እዩ። 10ይ ድማ ودخول وقت الصلاة في حق من حدثه دائم። ሓደ ሰብ ኣሎ ثلث البول ዘለዎ፣ እዚ መን እዩ? ቀጻሊ ሽንቲ ዝርበሽ ወዲ ተባዕታይ ኣሎ። ሽንቲ ጠጠው ይብለሉን እዩ። እዚ ሰብ እዚ ድኹል ልወቅት ብታ ሰላት ክትኣቱ እንከላ ንዓኻ ሸርጢ እዩ። ኣብታ ሰዓት እቲኣ እንታይ ሽሙ ክትገብር፣ ጠሃራ ጌርካ ኣብ ሰላትካ ቀልጢፍካ ክትኣቱ ማለት እዩ። ምኽንያቱ ግዜ ትወስድ ተኾይንካ ኸላስ ክትርበሽ ኢኻ። እዚ እቲ ኣርካን ናይ ውዱእ እዩ ማለት እዩ። ጠብዓን እቲ ሸርጢ ናይ ውዱእ እዩ ማለት እዩ። እዚ ክንጠቕሶ ዝጸናሕና 10 እየን ማለት እዩ። እዚአን ኣጸቢቅኩም ሓዝወን ኢኹም። ምኽንያቱ እዘን 10 ነገራት ሓደ ሰብ ዘይገብር ተኾይኑ፣ ኸላስ ሓንቲ ካብዚአን ተጎዲላ እቲ ውዱእ ናይ ሓደ ሰብ ጣሂር ኣይከውንን እዩ ማለት እዩ። ስለዚ أسأل الله جل وعز أن ينفعنا بما قلناه وأن ينفعنا بما سمعناه إنه ولي ذلك والقادر عليه። ዝኸበርኩም ኣሕዋትን ኣሓትን፣ ገለገለ ኣሕካም ኣብኡ ከለኹ ክጠቅስ እየ ማለት እዩ። ولكن بعد الفاصل إن شاء الله جل وعز። እቲ መጀመርታ ሽሩጥ ንጠቅስ፣ ድሓር ኣርካን ንጠቅስ። ደሓር ብዛዕባ ደቂ ኣንስትዮ ድማ ክንኣቱ ኢና። እቲ ሐይድ ናተን እንታይ ይገብራ፣ ጀናባ እንተመፂኡ እንታይ ይገብራ፣ ኣብኡ ድማ ክንኣቱ ስለ ዝኾንና እዚኣ ቀዳመይቲ ሽሩጥ ናይ ጠሃራ ምዃና ኣብዚ ንውድእ ማለት እዩ። بارك الله فيك. السلام عليكم ورحمة الله وبركاته. بسم الله والحمد لله والصلاة والسلام على رسول الله وبعد. ዝኸበርኩም ኣሕዋትን ኣሓትን ከመይ ኣለኹም? إن شاء الله እዚ ሓድሽ ክታብ ሎማዓንቲ ኣዳሊናዮ ዘለና فقه العبادات። نعم፣ ኩላህና ድማ الحمد لله ኣብዚ ተኣኪብና ዘለና ሰባት ዒባዳ ንረቢ سبحانه وتعالى ንገብር ኢና إن شاء الله። እዚ እቲ